ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 21 ለካቲት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ሽማግለታት ዕርቂ ዞባ ጋሽ ባርካ ገስጋስ ዕማማቶም ዝገምገሙሉ ርክባት ተኻይዱ። ኣብ ዞባ ደቡባዊ ቀይሕ ባሕሪ ብርሰት ኣግራብ ንምክልኻል ብውህደት ክስራሕ ከም ዝግባእ ተሓቢሩ። ቤት ጽሕፈት ኣታዊ ውሽጢ ሃገር ዞባ ማእከል ከፈልቲ ግብሪ ዝግብኦም ግብሪ ኣብ እዋኑ ክኸፍሉ ኣዘኻኺሩ። ኤውሮጳዊ ሕብረት ብጉዳይ እቲ ኣብ ልዕሊ ሩስያ ዝኣመሞ ሓድሽ እገዳ ኣብ ስምምዕ ክበጽሕ ከም ዘይከኣለ ተቓሊሑ። ቀዳመይቲ ሚኒስተር ጃፓን ሳናይ ታካይቺ ወተሃደራውን ጸጥታውን ዓቕሚ ሃገራ ንምድንፋዕ ቃል ኣትያ። ብራዚልን ህንድን ኣብ መዳይ ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። ዝርዝር ዜና። ኣብ ዞባ ጋሽ ባርካ ኣብ ዝርከባ 217 ምምሕዳራት ከባቢ ብጠቕላላ 1085 ሽማግለታት ዕርቂ ተረቒሖም ዕማማቶም የሰላስሉ ከም ዘለዉ ዝፍለጥ እዩ። ብሚኒስተር ፈውዝያ ሃሽም ተማእኪሎም ኣብ ዝተኻየደ ርክባት ድማ ንጥፈታቶም ገምጊሞም ኣለዉ። ካብ ሚኒስትሪ ፍትሒ ብመልክዕ ጸብጻብ ዝበጽሓና ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ሽማግለታት ዕርቂ ዞባ ጋሽ ባርካ ናይ 2025 ገስጋስ ዕማማቶም ብደቂቕ ዝገምገመ ርክባት ኣብ ዝተፈላለየ ከባቢታት ናይቲ ዞባ ተኻይዶም። ኣብዚ ብሚኒስተር ፍትሒ ወይዘሮ ፈውዝያ ሃሽም ተማእኪሉ ዝተኻየደ ርክባት ሽማግለታት፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ተሳቲፎም። ሽምግልና ንሕብረተሰብ ኤርትራ ሓድሽ እኳ እንተዘይኮነ፣ ብሚኒስትሪ ፍትሒ እናተማእዘነ ምክያዱ፣ ኮም ዝሰረቱ ሃገራዊ ስርዓተ ፍትሒ ኣብ ምህናጽ ኣድማዒ ተራ ከም ዝህልዎን፣ ተካእቲ ወለዶ ንሕብረተሰቦም ብዝግባእ ንኽፈልጡ ኣገዳሲ ምዃኑን ተገምጊሞም። ምዃም ናይዞም ሽማግለታት ኣካል ምርግጋጽ ማሕበራዊ ልኡላውነት ብምዃኑ፣ ሕብረተሰብ ኣብ ጉዳያቱ ብንቕሓት ንኽዋሳእ፣ ከምኡውን ሓድነት፣ ስኒትን ኣፍራይነትን ኣብ ምድንፋዕ እጃሙ ንኸበርክት ብዝሓየለ ክስርሓሉ ምዃኑ እውን ተዘትዩ። ሚኒስተር ፈውዝያ ሃሽም ኣብ ዝሃበቶ መግለጺ፣ ንዘመናት እናተወራረሰ ዝመጸ ስርዓት ኣነባብራ ሕብረተሰብ ኤርትራ ንመንነትና፣ ታሪኽና፣ ክብርታትናን ባህልናን ብዝግባእ ዝገልጽ ብምዃኑ፣ ምስ እዋናውነት ብምጥዕዓም ናብ ዝቕጽል ወለዶ ከነመሓላልፎ ከም ዝግባእን ትግባረ ናይዚ ዓቢ ዕማም ኣብ ስድራ ቤት ከም ዝጅምርን ገሊጻ። ብተወሳኺ፣ እቶም ዝዳለዉ ሕግታትና ብኹሉ መዳዮም ንዓና ንኽመስሉን ናብቲ እነማዕድዎ ሸቶ ብብቕዓት ንኸብጽሑናን፣ ስርዓተ ኣነባብራ ሕብረተሰብ ኤርትራ ድማ ብዝጥዕም ኣገባብ ኣብ ሃገራዊ ስርዓተ ፍትሒ ዝጥመረሉ መንገዲ ንምንዳይ፣ ሚኒስትሪ ፍትሒ ከይበኾረ ይዓየሉ ከም ዘሎ ሓቢራ። ዕርቂ ንኹሉ ወገን ዘዕግብ፣ ዘላቒ ፍታሕ ክርክራት ዘረጋግጽ፣ ከምኡውን ቅርሕንትን በደላትን ንሓዋሩ ብምፍዋስ ስኒትን ሓድነትን ዜጋታት ዘውሕስ፣ ካብቶም እንሕበነሎምን ንቐጻልነቶም ብዕቱብ ክንዓዪ ዝግባእን ክብርታት ሕብረተሰብ ኤርትራ እዩ። ኣብ ዞባ ጋሽ ባርካ ኣብ ዝርከባ 217 ምምሕዳራት ከባቢ 1085 ሽማግለታት ዕርቂ ተረቒሖም ዕማማቶም የካይዱ ኣለዉ። ባህሊ ዕቃበ ኣግራብን እንስሳ ዘገዳምን ንምድንፋዕ ብውህደት ክስራሕ ሓላፊ ቁጽጽር ኣግራብን እንስሳ ዘገዳምን ኣብ ዞባ ደቡባዊ ቀይሕ ባሕሪ ምክትል ኮርፖራል መሓመድ ኣሕመድ ኣዘኻኺሩ። ኣብቲ ዞባ ምስ ዘሎ ዋሕዲ ሃብቲ ገረብ ብምንጽጻር፣ ተርእዮ ብርሰት ኣግራብ ኣሰካፊ ምዃኑ ብምጥቃስ፣ ዝጸንሐ ባህሊ ምዕቃብ ኣግራብን እንስሳ ዘገዳምን ንኽቕጽል ተራ ሕብረተሰብን ኣካላት መንግስትን ክዓዝዝ ኣዘኻኺሩ። ምክትል ኮርፖራል መሓመድ ብተወሳኺ፣ ብርሰት ኣግራብ ንምግታእ ብመሰረት ኣዋጅ ዕቃበ ልምዓት ዱርን እንስሳ ዘገዳምን ይስራሕ ከም ዘሎ ብምጥቃስ፣ ኣብ ዝሓለፈ ክልተ ኣዋርሕ ብዝተገብረ ቁጽጽራዊ ስራሕ ዝተታሕዙ መቕጻዕቲ ከም እተበየነሎም ገሊጹ። ኣብ መወዳእታ ድማ፣ እናበዝሐ ዝኸይድ ዘሎ ብርሰት ኣግራብ ሳዕቤኑ ከይከበደ ንምክልኻሉ፣ ኩሉ ኣካል ብንቕሓት ክሳተፍ ኣዘኻኺሩ። ከፈልቲ ግብሪ ዞባ ማእከል ሓቀኛ ኣታዊታቶም ኣፍሊጦም፣ ዝግብኦም ግብሪ ኣብ እዋኑ ክኸፍሉ መዘኻኸሪ ቀሪቡ። ወኪል ኤሪና ዮናታን ዕብዮ ንሓላፊ ቤት ጽሕፈት ኣታዊ ውሽጢ ሃገር ኣዘራሪቡ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ከፈልቲ ግብሪ ብመሰረት ኣዋጅ ቁጽሪ 62/94 ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ እዋኑ ክኸፍሉ ሓላፊ ጨንፈር ኣታዊ ውሽጢ ሃገር ዞባ ማእከል ኣቶ መኮነን በረኸት ኣብ ኣዘኻኺሩ። ከፈልቲ ግብሪ ኣብ ሰለስተ ከም ዝኽፈሉ ብምሕባር፣ ብደረጃ ሀ ዝፍለጡ ዓመታዊ ካብ 1 ሚልዮን ናቕፋ ንላዕሊ፣ ብደረጃ ለ ዓመታዊ ካብ 200,000 ክሳብ 1 ሚልዮን ናቕፋ፣ ደረጃ ሐ ድማ ዓመታዊ ክሳብ 200,000 ናቕፋ ኣታዊ ዘለዎም ምዃኖም ብምጥቃስ፣ ኣብ ደረጃ ሀ ክሳብ 1300፣ ኣብ ደረጃ ለ ልዕሊ 18,000፣ ኣብ ደረጃ ሐ 43,000፣ ከምኡውን 38,000 ኣካረይቲ ከፈልቲ ግብሪ ከም ዘለዉ ኣነጺሩ። ከፈልቲ ግብርና ኣብ ሰለስተ ይኽፈሉ። ንሳቶም ድማ ደረጃ ሀ፣ ደረጃ ለ፣ ደረጃ ሐ ተባሂሎም ይጥቀሱ ማለት እዮም። ደረጃ ሀ ዝበሃሉ ካብ 1 ሚልዮን ንላዕሊ ኣታዊታት፣ ዓመታዊ ኣታዊታት ዘለዎም ኮይኖም፣ እዚኦም ካብ ጥሪ ስጋዕ ኣብ ሚያዝያ ዘሎ እዋን ዓመታዊ ግብሮም ይኸፍሉ ማለት እዮም። ደረጃ ለ ዝበሃሉ ኸዓ ካብ 200,000 ስጋዕ 1 ሚልዮን ዓመታዊ ኣታዊ ዘለዎም ኮይኖም፣ እዚኦም ከዓ ካብ ጥሪ ስጋዕ ኣብ መጋቢት ዘሎ እዋን ዓመታዊ ግብሪ ይኸፍሉ ማለት እዮም። ደረጃ ሐ ዝበሃሉ ከዓ ኣዝዮም ብዙሓት ኮይኖም፣ እዚኦም ከዓ ካብ 1 ናቕፋ ክንብሎ ንኽእል ኢና፣ ካብ 1 ናቕፋ ወይ ከዓ ካብ 200 ናቕፋ ክሳብ 200,000 ዘለዎም ዓመታዊ ኣታዊ ዘለዎም ኮይኖም፣ እዚኦም ከዓ ካብ ጥሪ ስጋዕ ለካቲት ክልተ ወርሒ ይኸፍሉ። ብደረጃታቶም ክረኣዩ ከለዉ፣ ኣብ ደረጃ ሀ ካብ ስጋዕ 1300 ዝኾኑ ከፈልቲ ግብሪ ኣለውና። ኣብ ደረጃ ለ ክሳብ ልዕሊ 18,000፣ ኣብ ደረጃ ሐ ልዕሊ 43,000 ክኾኑ ከለዉ፣ እዚኦም ኣብ ንግዳዊ ንጥፈታት ደረጃ ሀ፣ ለ፣ ሐ ኢልናዮም ዘለና ኣብ ንግዳዊ ንጥፈታት ዝተዋፈሩ ማለት እዮም። ኣብ ኣካራይ ተኻራይ ከዓ ልዕሊ 38,000 ኣለውና። ጠቕላላ ከፈልቲ ግብርና ልዕሊ 100,000 እዮም። እቶም ንጡፋት፣ ብፍላይ ካብዚ ዝሓለፋ ክልተ ዓመታት ብንጡፍ ዝኸፍሉ ከፈልቲ ግብሪ መን እዮም ምስ ዝብል ሕቶ ግን፣ ኣብ ደረጃ ሀ ክሳዕ 721፣ ኣብ ደረጃ ለ 14,138፣ ኣብ ደረጃ ሐ 25,800፣ ጠቕላላ ኣብ ንግዳዊ ንጥፈታት ተዋፈሩ 40,659 ክኾኑ ከለዉ፣ ኣብ ኣካራይ ተኻራይ ከዓ 26,800። ጠቕላላ ኣብዚ ዓመት እዚ ኣክቲቭ ወይ ከዓ ንጡፋት ከፈልቲ ግብሪ ዝበሃሉ 67,459። ግብሪ ዘይምኽፋል ብዓንቀጽ 365 ገበናዊ ሕጊ ናይ ገንዘብን ማእሰርትን መቕጻዕቲ ከም ዝኸትል ዝሓበረ ኣቶ መኮነን፣ ደረጃ ሀ ካብ ጥሪ ክሳብ ሚያዝያ፣ ደረጃ ለ ካብ ጥሪ ክሳብ መጋቢት፣ ደረጃ ሐ ድማ ካብ ጥሪ ክሳብ ለካቲት ኣብ ዘሎ ግዜ ዝግብኦም ግብሪ ከም ዝኸፍሉ ገሊጹ። ብመሰረት ኣዋጅ 62/1994፣ ብፍላይ ከዓ ዓንቀጽ 4፣ ዝኾነ ኣብ ኤርትራ ዝምንጩ ኣታዊ ዝረኸበ ሰብ ግብሪ ክኸፍል ኣለዎ። ግብሪ ዘይምኽፋል፣ ኣብ እዋኑ ዘይምኽፋል ከዓ ገንዘባውን ገበናውን ሳዕቤናት ኣለዎ። እቲ ገንዘባዊ ሳዕቤናት ግብሪ ኣብ እዋኑ ዘይምኽፋል፣ ሓደ ብዓንቀጽ 63 በዚ ተጠቕሰ ኣዋጅ ማለት እዩ፣ 20 ሚእታዊት ይኸፍል። ኣብ ነፍሲ ወከፍ ወርሒ ከዓ፣ ኣብ ነፍሲ ወከፍ ወርሒ እንድሕር ቀጺሉ ማለት እዩ፣ 5፣ 5፣ 5፣ 5 ኣብ ዓመት ስጋዕ 50 በጽሕ። ስለዚ ምስቲ 20 ተደሚሩ፣ ዓንቀጽ 64 እዚ፣ ምስቲ 20 ኣብ 63 ዝጠቐስናዮ ተደሚሩ፣ ግብሪ ኣብ ዓመት ዘይምኽፋል ስጋዕ 70 ካብ ሚእቲ የምጽእ ማለት እዩ። ስለዚ ምስቲ ፍረ ግብሪ እትኸፍሎ ይዳረግ ማለት፣ 70 ሚእቲ ናይቲ ክትከፍሎ ዝግባኣካ እንድሕር ተቐጺዕካ ዳብል ይኸውን ማለት። ስለዚ ሳዕቤናት እዚ እቲ ገንዘባዊ መቕጻዕቲ እዩ። ብቤት ፍርዲ ተኸሲስካ ኸ በተን ዓንቀጻት፣ ብዓንቀጽ 365 ገበናዊ ሕጊ ተቐጺዕካ ኸ ብቤት ፍርዲ እንድሕር ደኣ ብይን ተዋሂብካ ኸ ገንዘባውን ማእሰርትን ከስዕብ። ስለዚ ግብሪ ዘይምኽፋል ኣዝዩ ሃሳይ እዩ። ሓደ ኣብ እዋኑ ዘይምኽፋል ንሃገር፣ ንሃገራዊ ቁጠባ ሃሳይ ክኸውን ከሎ፣ ብዓቢኡ ኸኣ ነቲ ውልቀ ሰብ ከኣ ግብሪ ዘይምኽፋሉ ኸኣ ገንዘባውን ገበናውን ሳዕቤናት የስዕበሉ ማለት እዩ። ካብ ውልቀ ሰብ እያ ትጅምር። ካብ ውልቀ ሰብ ኣታዊ ዝረኸበ ኩሉ ይኸፍል እያ ትብል። ስለዚ ውልቀ ሰባት ኣይፈሊ፣ ኩባንያታት ኣይፈሊ፣ ሽርካታት ኣይፈሊ፣ ካልእ ዓይነት ናይ ቢዝነስ፣ ማለት ናይ ንጥፈታት ምምዕራያት ኣይፈልን እዩ። ስለዚ ግብሪ ምኽፋል ናይ ኩሉ ዜጋ ሓላፍነት እዩ። ኣታዊ ስጋዕ ዝረኸበ ግብሪ ክኸፍል ኣለዎ እያ ትብል። መስርሕ ምኽፋል ግብርን ቀረጽን ብመሰረት ካብ 94 ኣትሒዞም ዝወጹ ሸውዓተ ሕጋጋትን ኣዋጃትን ብቤት ጽሕፈት ኣታዊ ውሽጢ ሃገር ከም ዝትግበር፣ ንዕኡ ንምስላጥ ድማ ብደረጃ ዞባ ሓሙሽተ ኣብያተ ጽሕፈት ተኸፊቱ ኣብ ንጡፍ ኣገልግሎት ከም ዝርከብ እውን ገሊጹ። ንናይ መጻኢ መደባት ጨንፈር ብዝምልከት ኣቶ መኮነን፣ ቁጽሪ ከፈልቲ ግብሪ ብዝግባእ ምንጻር፣ ክኢላዊ ዓቕሚ ኣብ ግቡእ ቦትኡ ምምዳብ፣ ከምኡ እውን ኣብ ስርዓተ ኣከፋፍላ ግብርን ቀረጽን ዘድሊ ምምሕያሻት ምግባር እቶም ቀንዲ ከም ዝኾኑ ሓቢሩ። ጨንፈር ሃማደኤ ዞባ ደቡብ ምስ ጨንፈር ሚኒስትሪ ጥዕና ብምትሕብባር ንቕሓት ኣባላት ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ዘተኮረ ስልጠና ወዲቡ። እቲ ብ17ን 18 ለካቲት ኣብ መንደፈራ ዝተዋህበን ልዕሊ 80 ደቂ ኣንስትዮ ዝተሳተፈኦን ስልጠና ኣብ ጠንቅን ሳዕቤናትን HIV ኤድስ፣ ነድሪ ጸላም ከብዲ ከምኡውን ሕማም ዓሶ ዘጠቓለለ ነይሩ። ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻር HIV ኤድስ ብጾታዊ ርክብ ዝመሓላለፉ ሕማማትን ኣቶ ኣሰፋው ገብረ ሚካኤል ደቂ ኣንስትዮ ስሩዕ ክትትል ጥዕና ክገብራን ካብ ዘይውሑስ ጾታዊ ርክብ ክሕረማን ምዒዱ። ሓላፊ ምክልኻል ሕማም ዓሶ ኣቶ ሚካኤል ሃብተማርያም ብወገኑ ሜላታት ምክልኻል ሕማም ዓሶ ብምዝርዛር ሰልጠንቲ ተጠቃምነት ናምስያን ስሩዕ ኣከባቢያዊ ጽሬትን ንኸዘውትራ መሪሕ ተረአን ክጻወታ ከም ዝግባእ ኣስሚሩሉ። ኣብ ጨንፈር ሃማደኤ ሓላፊት ማሕበራውን ቁጠባውን ኣገልግሎት ወይዘሮ ቅዱሳን መብራህቶም ድማ ሰልጠንቲ ኣመሓደርቲ ከባቢ፣ መራሕቲ ጉጅለን ኣጎሳጎስቲ ጥዕናን ብምዃነን ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ኣበርክቶ ክገብራ ትጽቢት ከም ዝግበር ኣረዲኣ። ተሳተፍቲ ብወገነን ዝወሰድኦ ኣስተምህሮ ኣብ ጥዕነአን፣ ጥዕና ስድራ ቤተንን ሕብረተሰብን ኣገዳሲ ምዃኑ ተመሳሳሊ ስልጠናታት ክድፈኣሉ ተላብየን። ኣብ ምምሕዳር ከባቢ ሮብሮብያ ንኡስ ዞባ ፎሮ ኣብ እትርከብ መደበር ጥዕና ሸፈነ ክታበት ኣብ 2025 ከም ዝዓበየ ተገሊጹ። ሓላፊ መደበር ጥዕና ሮብሮብያ ተሓጋጋዚ ነርስ ኪዳነ መሓሪ ኣብ ዝሃቦ ሓበሬታ፣ ቁጽሪ ክንክን ዝገብራ ነፍሰ ጾራት ብኣስታት 20 ሚእታዊት፣ ቁጽሪ ኣብ ትካል ጥዕና ዝሓርሳ ነፍሰ ጾራት ድማ ብልዕሊ 13 ሚእታዊት ከም ዝወሰኸ ኣረዲኡ። ሳላ ዝግበር ቀጻሊ ጎስጓሳት፣ ቁጽሪ ወለንታዊ መርመራታት ዝገብሩ ዜጋታት እውን ብልዕሊ 5 ሚእታዊት ክብ ከም ዝበለ ብምሕባር፣ መርመራ HIVን ፍንጣጣን ካብ ዝተገብረለን 238 ነፍሰ ጾራት መጠን መልከፍቲ ባዶ ከም ዝነበረ ኣነጺሩ። ተሓጋጋዚ ነርስ ኪዳነ ኣስዒቡ፣ እቲ ከባቢ ኣብ መንጎ ዓበይቲ ሩባታት ሓዳስን ዓሊገድን ዝርከብ ዓሳ ብምዃኑ፣ ሎሚ ዓመት ተርእዮ ዓሶ ንምቁጽጻር ምስ መሻርኽቲ ብምውሃድ ውጽኢታዊ ስራሕ ከም እተዓመ ሓቢሩ። መደበር ጥዕና ሮብሮብያ ንልዕሊ 11,000 ነበርቲ ምምሕዳር ከባቢ ሮብሮብያ፣ ዓራብቶን ማሕፊዳን ከምኡውን ገለ ክፋል ምምሕዳራት ከባቢ ማልካን ሩባ ሓዳስን ተገልግል። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ይዕደም። ኣብ ዜናታት ወጻኢ፣ ኤውሮጳዊ ሕብረት ብጉዳይ እቲ ኣብ ልዕሊ ሩስያ ሓድሽ ዙርያ እገዳ ንምጽዳቕ ዘውጽኦ እማመ ኣብ ስምምዕ ክበጽሕ ከም ዘይከኣለ ተቓሊሑ። እዚ ዝተገልጸ፣ ኣምባሰደራት ኣባል ሃገራት ኤውሮጳዊ ሕብረት ትማሊ 20 ለካቲት ኣብ ብራስለስ ቤልጁም ኣብ ዘካየድዎ ርክብ እዩ። እቲ ብቐንዱ ነዳዲ ሩስያ ኣብ ምጉዓዝ ንዝነጥፋ መራኽብ ከምኡውን ኣብ ዘይሕጋዊ መሸጣ ነዳዲ ሩስያ ዝሳተፋ ናይ ወጻኢ መደባትን ባንክታትን ንምእጋድ ዝዓለመ እማመ፣ ግሪኽ፣ ማልታ፣ ቆጵሮስ፣ ሃንጋሪ፣ ስጳኛን ኢጣልያን ካብ ዝርከበን ኣባል ሃገራት ተቓውሞ ከም ዝገጠሞ እዩ ዝሕበር ዘሎ። ሚኒስተራት ጉዳያት ወጻኢ ኣባል ሃገራት ኤውሮጳዊ ሕብረት፣ እቲ እማመ እገዳ ንምጽዳቕ ዝመጽእ ሶኒ 23 ለካቲት ንካልኣይ ግዜ ክራኸቡ መደብ ተታሒዙሎም። ኤውሮጳዊ ሕብረት ብ6 ለካቲት መበል 20 ሓድሽ ዙርያ እገዳ ኣብ ልዕሊ ሩስያ ንምጽዳቕ ዝዓለመ ውሳኔ ከም ዝኣመመ ዝዝከር እዩ። ኲናት ዩክሬን ቅድሚ ኣርባዕተ ዓመታት ካብ ዝጅምር፣ ኤውሮጳዊ ሕብረት ንጽላታት ጸዓት፣ ፋይናንስን ቴክኖሎጂን ሩስያ ዒላማ ዝገበረ 19 ዙርያታት እገዳ ከም ዘጽድቕ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ በዘጽደቖ እገዳታት ትሪልዮናት ዶላር ቁጠባዊ ክሳራታት ከም ዝወረደ እዩ ዝግለጽ። ቀዳመይቲ ሚኒስተር ጃፓን ሳናይ ታካይቺ፣ እናዓበየ ዝኸይድ ዘሎ ዞባዊ ስግኣታት ንምምካት ወተሃደራውን ጸጥታውን ዓቕሚ ሃገራ ንምድንፋዕ ቃል ኣትያ። ቀዳመይቲ ሚኒስተር ታካይቺ ትማሊ 20 ለካቲት ንባይቶ ሃገራ ኣብ ዘስምዐቶ መደረ፣ ኣብ 2026 ሓድሽ ናይ ምክልኻል ስትራቴጂ ንምትእትታውን ንሰለስተ ቀንዲ ሰነዳት ጸጥታ ጃፓን ንምኽላስን መደብ ከም ዘሎ ኣፍሊጣ። ብዘይካዚ፣ ዓቕሚ ኢንዱስትሪ ምክልኻል ጃፓን ንምዕባይ፣ ኣብ ሰደድ ኣጽዋር ዝጸንሐ ሕግታት ንምፍኳስ ከም ዝስራሕ ኣነጺራ። ብተወሳኺ፣ ኣብ መወዳእታ ወርሒ መጋቢት 2026፣ ወተሃደራዊ ወጻኢታት ጃፓን ናብ 2 ሚእታዊት ካብ ጃምላ ሃገራዊ እቶት ክብ ንምባል መደብ ከም ዘሎ ኣረጋጊጻ። ካቢነ ጃፓን ኣብ 2026 ንጽላት ምክልኻል ሃገሩ ኣስታት 58 ቢልዮን ዶላር ከም ዘጽደቐ ዝዝከር እዩ። እዚ ካብቲ ናይ 2025 ብኣስታት 4% ከም ዝዓበዮም ጸብጻባት ዝሕብሩ። ጃፓን ኣብ ዞባ ኢንዶ ፓሲፊክ ተፈጢሩ ብዘሎ ጸጥታውን ወታደራውን ዘይምርግጋእ ክመጻ ዝኽእል ስግኣት ንምምካት ወታደራዊ ዓቕማ ብዓይነትን መጠንን ክብ ከተብል ምዃኑ ኣብ ተደጋጋሚ ክትገልጽ ጸኒሓ። ብራዚልን ህንድን ኣብ መዳይ ብርቂ ማዕድናት ዘተኮረ ናይ ምትሕብባር ስምምዕ ተፈራሪመን። እዚ ስምምዕ ዝተበጽሐ ፕረዚደንት ብራዚል ሉላ ዳ ሲልቫን ቀዳማይ ሚኒስተር ህንዲ ናሬንድራ ሞዲን ሎሚ 21 ለካቲት ኣብ ከተማ ኒው ደልሂ ኣብ ዘካየድዎ ርክብ እዩ። እቲ ስምምዕ ሰንሰለት ቀረብ ናይቲ ኣብ ወተሃደራዊ፣ ቴክኖሎጂካውን ኤሌክትሪካውን ስርሓት ልዑል ተራ ዘለዎ ብርቂ ማዕድናት ንምርግጋጽን ኣብ ቻይና ዝጸንሐ ጽግዕተኝነት ንምንካይን ዝዓለመ ምዃኑ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ህንድን ብራዚልን ኪኖ ብርቂ ማዕድናት ኣብ ዝተፈላለየ ጽላታት ትሽዓተ ስምምዓትን ሓበራዊ ናይ ምርዳእ መዘከርታን ከም ዝኸተማ ተቓሊሑ። ብዘይካዚ፣ ኣብ ዝቕጽል 5 ዓመታት መጠን ንግዳዊ ምልውዋጥ ናብ ልዕሊ 20 ቢልዮን ዶላር ንምዕባይ ኣብ ምርድዳእ በጺሐን። ካብ ሃገራት ላቲን ኣሜሪካ ዝዓበየት ንግዳዊ መሻርኽቲ ህንዲ ዝኾነት ብራዚል፣ ብዕቑር ጸጋታት ብርቂ ማዕድናት ብደረጃ ዓለም ኣብ ካልኣይ ደረጃ ትስራዕ። ሩስያን ካዛኪስታንን ካብ ትማሊ 20 ለካቲት ጀሚረን ሓበራዊ ልምምድ ሓይሊ ኣየር የካይዳ ኣለዋ። እቲ ክሳብ 10 መጋቢት ዝቕጽል ልምምድ ብቐንዱ ክሊ ኣየረን ንዝጥሕሳ ነፈርቲ ኣብ ምዕጋትን ኣብ ዝተመደበለን መዓርፎ ነፈርቲ ክዓልባ ኣብ ምግዳድን ዘተኮረ ምዃኑ ሚኒስትሪ ምክልኻል ካዛኪስታን ሓቢሩ። እቲ ልምምድ ኣብ መንጎ ሓይልታት ኣየር ክልቲአን ሃገራት ዘሎ ምትሕብባርን ምውህሃድን ንምሕያልን ድልውነት ውግእ ንምዕባይን ዝዓለመ ከም ዝኾነ እቲ ሚኒስትሪ ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ሩስያ ትማሊ 20 ለካቲት ኒክለሳዊ ኣጽዋር ክስከማ ዝኽእላ ክልተ ስትራቴጂካውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ፔሪንግን ኣብሪራ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ እተን ነፈርቲ ንልዕሊ 14 ሰዓታት ከም ዝበረራ ሓቢሩ። ስትራቴጂካውያን ደብደብቲ ነፈርቲ ሩስያ ኣብ ዝሓለፈ ወርሒ ጥሪ እውን ኣብ ክሊ ኣየር ባሕሪ ጃፓን በረራታት ከም ዘካየዳ ዝዝከር እዩ። ሩስያ ኣብ ክሊ ኣየር ኣርክቲካዊ ውቅያኖስ፣ ኣትላንቲካዊ ውቅያኖስ፣ ሰላማዊ ውቅያኖስ፣ ጸሊም ባሕርን ባሕሪ ባልቲክን ተመሳሳሊ በረራታት ከተካይድ ምጽንሓ ጸብጻባት የረድኡ። ባሕሪ ቤሪንግ ኣብ መንጎ ሩስያን ኣሜሪካን ዝርከብ ብስትራቴጂካዊ መዳይ ተነቃፊ ዞባ ከም ዝኾነ እዩ ዝግለጽ። ፕረዚደንት ዶናልድ ትራምፕ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ናይ 10% ቀረጽ ንምውሳን ትማሊ 20 ለካቲት ናይ ፈጻሚ ኣካል ትእዛዝ ከቲሙ። እቲ ወሰኽ ቀረጽ ብቕጽበት ተግባራዊ ከም ዝኸውን ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ ኣሎ። እዚ ስጉምቲ ዝውሰድ ዘሎ ሒደት ሰዓታት ድሕሪ እቲ ላዕለዋይ ቤት ፍርዲ ኣሜሪካ ፕረዚደንት ትራምፕ ዝኽተሎ ዘሎ ናይ ቀረጽ ፖሊሲ ዘይሕጋዊ ክብል ምውሳኑ እዩ። እቲ ላዕለዋይ ቤት ፍርዲ ፕረዚደንት ትራምፕ ኣብ ልዕሊ እቶ ፍርያት ኩለን መሻርኽቲ ንግዲ ኣሜሪካ ብዘይ ቡራኬ ባይቶ ተወሳኺ ቀረጽ ናይ ምውሳን በይናዊ ስልጣን ከም ዘይብሉ ኣነጺሩ። ይኹን እምበር፣ ፕረዚደንት ትራምፕ ንኣሜሪካ ካብ ዘይፍትሓዊ ንግዳዊ ኣሰራርሓ ንምክልኻል ብኻልእ ሕጋዊ ዝበሎ ዓንቀጻት ከም ዝቕጽሎ ሓቢሩ ኣሎ። እስራኤል ትማሊ 20 ለካቲት ኣብ ምብራቓውን ደቡባውን ክፋል ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። በቲ መጥቃዕቲ ብውሕዱ 12 ሰባት ከም እተቐትሉን 30 ሰባት ከም ዝቖሰሉን ሰብ መዚ ጥዕና ሊባኖስ ሓቢሮም። እስራኤል እቲ ደብዳብ ንመኣዘዚ ማእከላት ምንቅስቓስ ሕዝቡላህ ዘነጻጸረ ምንባሩን ሰለስተ ኣዘዝቲ ሰራዊት ምንቅስቓስ ሕዝቡላህ ከም እተቐትሉን እኳ እንተሓበረት፣ ሰብ ስልጣን ሊባኖስ ግና ኣብ ልዕሊ ሰላማውያን ሰባት ከም ዝነበረ ገሊጾም። ሊባኖስ ነቲ ንልኡላውነታን ግዝኣታዊ ሓድነታን ዝጥሕስ መጥቃዕቲ ብትሪ ኮኒናቶ ኣላ። እስራኤልን ምንቅስቓስ ሕዝቡላህን ብ27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበራ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽንሓ እያ እትወቅስ። እቲ ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር፣ ሰራዊት እስራኤል ልዕሊ 10,000 ናይ ኣየርን ምድርን መጥቃዕትታት ከም ዘካየደ ጸብጻባት ውድብ ሕቡራት ሃገራት ይሕብሩ። ናይ መወዳእታ ዜና። ሃንጋሪ ነቲ ኤውሮጳዊ ሕብረት ንዩክሬን 90 ቢልዮን ዩሮ ልቓሕ ንምሃብ ንዘውጽኦ መደብ ናይ ቆፊ መሰላ ተጠቂማ ከም ዝዓገተቶ ኣፍሊጣ። ሚኒስተር ጉዳያት ወጻኢ ሃንጋሪ ፔተር ሴጀራርቶ ኣብ ዝሃቦ መግለጺ፣ ዩክሬን ደው ኣቢላቶ ንዘላ ብመስመር ሻምብቆ ድሩዝባ ዝግበር ምትሕልላፍ ነዳዲ ዳግማይ ክሳብ እትጅምር ሃገሩ ነቲ ልቓሕ ምዕጋት ክትቅጽል ምዃና ኣነጺሩ። ብዘይካዚ ሃንጋሪ ናብ ዩክሬን እተካይዶ ሰደድ ሓይሊ ኤሌክትሪክን ጋዝን ከተቋርጾ ትሓስብ ከም ዘላ ሓለቓ ስታፍ ቀዳማይ ሚኒስተር ቪክቶር ኦርባን ብ19 ለካቲት ኣፍሊጡ። ብግዝኣት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝን ነዳድን ሩስያ ብሰንኪ ኣብ ዩክሬን ካብ መጀመርያ 2025 ሙሉእ ብሙሉእ ደው ከም ዝበለ ዝዝከር እዩ። ሃንጋርን ስሎቫኪያን በቲ መስመር ካብ ሩስያ ብቐጥታ ነዳዲ ዝቕበላ ኣባል ሃገራት ኤውሮጳዊ ሕብረት እየን። ይኹን እምበር ክልቲአን ሃገራት ዩክሬን ብፖለቲካዊ ምኽንያት ንዳግመ ምጅማር ናይቲ መስመር ነዳዲ ከም ዘደናጎየቶ ብተደጋጋሚ ክኸሳ ጸኒሐን ኣለዋ። ኣብዚ እዋን እዚ ሃንጋርን ስሎቫኪያን ኣስታት 68 ሚእታዊት ካብ ኣገልግሎት ሓይሊ ኤሌክትሪክን ኣስታት ሓደ ሲሶ ካብ እታው ተፈጥሮኣዊ ጋዝን ዩክሬን ከም ዝሽፍና ጸብጻባት ይሕብሩ። ዜና ንምዝዛም ኣርእስቲ ዜና ክንደግም። ሽማግለታት ዕርቂ ዞባ ጋሽ ባርካ ገስጋስ ዕማማቶም ዝገምገምሉ ርክባት ተኻይዱ። ኣብ ዞባ ደቡባዊ ቀይሕ ባሕሪ ብርሰት ኣግራብ ንምክልኻል ብውህደት ክስራሕ ከም ዝግባእ ተሓቢሩ። ቤት ጽሕፈት ኣታዊ ውሽጢ ሃገር ዞባ ማእከል ከፈልቲ ግብሪ ዝግብኦም ግብሪ ኣብ እዋኑ ክኸፍሉ ኣዘኻኺሩ። ኤውሮጳዊ ሕብረት ብጉዳይ እቲ ኣብ ልዕሊ ሩስያ ዝኣመሞ ሓድሽ እገዳ ኣብ ስምምዕ ክበጽሕ ከም ዘይከኣለ ተቓሊሑ። ቀዳመይቲ ሚኒስተር ጃፓን ሳናይ ታካይቺ ወታደራውን ጸጥታውን ዓቕሚ ሃገራ ንምድንፋዕ ቃል ኣትያ። ብራዚልን ህንድን ኣብ መዳይ ብርቂ ማዕድናት ዝተተኮረ ናይ ምትሕብባር ስምምዕ ተፈራሪመን። ክቡራት ተኸታተልቲ፣ ናይ ሰዓት ሓፈሻዊ ዜና ኣብዚ ፍጸም።